ሽደን ዕላማኻ እንታይ እዩ ኣይተረዳእናን። ናይ ሎማዓንቲ ሕቶ እዩ። ንእግረ መንገደይ ክምልሶ እየ ኢለ ይዛረብ። ግን ኣነ እቲ ሕቶ እናመለስኩ እናሃለኹ ዜና ይሓልፈኒ ኣሎ ኣብቲ ማእኸል። ተስፋይ ንጉስ፣ ተስፋይ ራያ ተኣሲሩ ይበሃል ኣሎ። እንታይ ገይሩ? መን ኣእሲርዎ? እዚ ወግዒ እዚ እዩ። በዓል ስታሊን እውን ነዚ ጉዳይ እዚ የንጨብጭብሉ ኣለዉ። ሚኪ ትግራይ እውን ካሊእ ዝእሰር እውን ሰብ ኣሎ ለምቀነ። መልኣከ ሞትኩም ኣነ እየ። ኣነ እንተነጊረኩም ከዓ ክትእሰሩ ኢኹም ወዘተ ገለ ዝብል ኣለዎ ማለት እዩ። ኣብ ትግራይን ኣብ ኣዲስ ኣበባን ኣነ እየ ዘለኹ፣ ክልቲኡ ሓላፊ እዩ፣ ባዕለ እየ ዝዓይነቱ ኣዘራርባ ኣሎ ማለት እዩ። ሎማዓንቲ ነዞም ጉዳያት እዚኦም ክንሪኦም ኢና። ካልኦት ሓደ ሰባት ዝፈርሕዎ ዘለዉ ሓድሽ ቴክኖሎጂ መፂኡ ኣሎ ተባሂሉ ኣሎ። እዚ ቴክኖሎጂ እዚ ብዙሓት ሰባት ይዘራረቡ ኣለዉ እሞ እንታይ እዩ ዝፍጠር ዘሎ፣ እንታይ ከ እዩ ዝግበር ዘሎ ዝብል ኣብ ናይ ሎማዓንቲ ጉዳይ ብስፍሕ ዝበለ መልክዑ ክነግረኩም እየ ማለት እዩ። ናብ ናይ ሎማዓንቲ ቪድዮ ደሞ ተታሒዝና ክንሰግር ቅድም ቀዳድም ንስኻትኩም ነዚ ቻናል እዚ ሓደሽቲ ኮይንኩም ንምንታይ ሳብስክራይብ ዘይትገብሩለይ? ሳብስክራይብ ግበሩለይ ኢኹም ብራዘርስ። And then ናብ ናይ ሎማዓንቲ ርእይቶ ከዓ ብከምዚ ሸተት ክብል ኢለ፣ ምክንያቱ ኣብቲ ርእይቶ እያ ዘላ እታ መልሲ ማለት እዩ። ግን ቀዳማይ መሰረት S for M፣ say the truth, don't mislead the truth። እቲ ሓቂ ተዛረቦ፣ ነቲ ሓቂ ሚስሊድ ኣይትግበሮ፣ ወይ ከዓ ነቲ ሓቂ ክትመርሖ ከለኻ ሲ ልክዕ ናብ ዝጠዓመካ ኣይትውሰዶ ዝብል ሓሳብ ኣለዋ። Well, I will, sure, I will, definitely I will do that። ናብቲ ሓቂ ንክመርሕ ክፍትን እየ። ምክንያቱ ኣብቲ ቀፂሉ ዘሎ እቶም ሓቅታት እናውፃእኹም እናውፃእኹም ስለ ዝኸይድ ክትርእዮም ኢኺ መሲ ሓፍተይ ማለት እዩ። ትኽክል እያ። ርእይቶ ርእይቶ እዩ፣ ዝፅላእ ነገር ኣይኮነን ማለት እዩ። ቀፂለ ኣለኹ ናብቲ ቀፂሉ ዘሎ ጉዳይ። ኣስቴር ሳሙኤል፣ my sis, you are ወያነ ኣረጋውያን and some ባንዳ ተለጢፎም ምስ ሻዕብያ ኤረቶ enemies ማለት እዩ። ምስዚኣቶም ሲ ተለጢፍኪ ዘለኺ ሲ ምስኣቶም ዝተለጠፍኪ ኢኺ ክትብል እያ ኣስቴር ሳሙኤል ገሊፃትላ ዘላ ማለት እዩ። You are ክትብል ገሊፃትላ ኣላ ማለት እዩ። ንሲስተር፣ ነታ ሲስተር ትብላ ዘላ ንመን እዮም ማለት እዩ? ነዛ ንሳቶም ሲ ምንም ካባና ንላዕሊ ሲ ነቲ ህዝቦም ገይሮም እዮም፣ ንዓናስ እኳ ደኣስ ሓልዮምልና እዮም ኢላ ዝተዛረበት ሓፍትና ማለት እዩ። ክትብሎ ዝደለየት ምፀት ምዃኑ ወይ ከዓ ተባጩ ምህላው ኣነ ዘይተረዳእኒ ኮይኑ ኣይኮነን፣ ተረዲእኒ። ግን ዋላ ንባጫ እውን ሲ ክትጥቀመሉ ዘይብልካ ቃል እዩ ንኽብል ኢለ ኣነ ነቲ ጉዳይ እዚ ተዛሪበሉ ማለት እዩ። So ናይቲ ሓፍትና ርእይቶ ተረዲእኒ ኢለ ይግምት። ገብረ ህይወት ገብረ 839፣ ገሬ ሓወይ እዩ ዘይተረድኦ። ኣነ እውን ሽደንን ናትና ፎሮምን ዕላምኦም ክርድኣና ኣይከኣለን። እቲ ቃልሶም ሲ እንታይ እዩ? ኣነ እውን ሽደንን ናትና ፎሮምን ዕላምኦም ክርድኣና ኣይከኣለን። እቲ ቃልሶም ሲ እንታይ እዩ ዝብል እዩ ብሓፂሩ። Well, I don't know about ናትና ፎሮም። ናትና ፎሮም እንታይ እንታይ ዘረባታት ሒዙ ከም ዝመፅእ ብዙሕ ኣይፈልጥን። ናይ ሽደን ግን ክገልፆ ይኽእል እየ ሕፅር ብዝበለ ቃል። ሲለ ሕፅር ኣቢለስ ክገልፆ ይኽእል እየ ማለት እዩ። Advocate for civic space፣ እዚ ማለት ሲ ሲቪላዊ ንዝኾነ ነገራት ብሓፂሩ ሲቪክ ስፔስ ማለት እንታይ ማለት መሲልኩም? ሓደ ሓደ ኣነ ዝተረዳእኒ ነገራት እንድሕር ደኣ ኣልዮም ምስ ኣሕዋተይ ከዕልለሎምን ክዛረበሎም ዝኽእል ምሳኻትኩም ማለት እዩ። ጉዳያት እንተለዉ እቶም ጉዳያት ሒዘዮም ይመፅእ። በቲ ዝተኻእለኒ መጠን ከዓ ኣቕልል ኣቢለሲ ንዕላል ንእንዳስዋ ዝኾኑን ከምኡ ከዓ ኮፍ ኢልካ ኣብ ቴሌቪዥን ክተውግዓሎም ብትኽእል መንገድን ንኽርድኦምን ንስኻትኩም እውን ንኽትርድእዎምን እፍትን። ተዘይረዲእኩም ናተይ ጥፍኣት እዩ። ተተረዲእኩምኒ ናተይ ናይ ኣረዳድኣ መንገዲ ትኽክል ምዃኑ እዩ። ግን ሴፍቲ ፈረስት እናበልኩ እየ ንዕኦም ዝገብሮም። እንታይ ማለት እዩ? ኣዝዩ ሓደገኛ ነገር እዩ። ምስ እግዚኣብሔር ኢኻ ዳርጋ ትገጥም ዘለኻ። ኣምላኽ ተዘይሓልይካ እዞም ናትና ፀማማት እዮም፣ መስምዒ የብሎምን ማለት እዩ። እዞም መራሕቲ ጠቕላላ ሲ ክንደይ ዝኣክል ስፔስ፣ ክንደይ ዝኣክል ቦታ የቡኻ ማለት ኣይኮነን። ዋላ ኢቭን ነቲ ኣብ ምንቃሕ ማሕበረሰብ እውን ኣዝዩ ኣብ ፀገም ከም ዘሎ ክትፈልጥዎን ክትርድእዎን ትኾኑ ኢለ ግምት። ስለዚ ኣብዚ ማእኸል ኮይነ ኣነ ዝሰርሕ ዘለኹ ማለት እዩ። ክሰርሕ ከለኹ ማሕበረሰበይ ክርድኦ ይኽእል እዩ ዝብሎ፣ ኣነ ዝተረድኣኒ ነገር ምስ መሓዙተይ ከዕልሎ ይኽእል እየ ዝብሎ፣ ወለደይ ኣማኺሮምኒ ኣብ እግሮም ኮይነ እንተዝዛረቦም ንሳቶም ምኽሪ ተዝቡኑ ዝብሎ ዓይነት ጉዳይ እዩ። እንድሕር ደኣ ዝምከር ምኽሪ ኣለኩም ኮይኑ ከዓ ክትፅሕፉ ትኽእሉ ኢኹም ማለት እዩ። እዚ እዩ ናተይ ስራሕ። ናይ ናትና ፎሮም ባዕሉ ክነግረኩም ይኸውን እዩ። Let's go። And here we go ኢሉ ማለት እዩ። ናብዚ ናይ ሎማዓንቲ ጉዳይ ከዓ መፂና። ህዝብና ብሕፅረት መጓዓዝያ ዝብል ቪድዮ ኣሎ። እዚኣ ሕፅረት መጓዓዝያ እንታይ ዝኣክል ፅዕንቶ ከም ዘለዎን ማሕበራዊ ቀረባትን ማሕበራዊ ኣገልግሎታትን ኣብ ሓደ ህዝቢ ክሳብ ክንደየናይ ዝኣክል ፀገም ከም ዘለዎን እያ ተርኢ እታ ቪድዮ እዚኣ ማለት እዩ። እሞ ነታ ቪድዮ እዚኣ ከምዚኣ ኢላ እናሃለወት እሲ ተሪኢኹማ ዶ ምፍራድ ኣይትጥዕምን? ዕሸል በሻሻ ኣብ ዘቤታዊ ሽግራት ገጢምዎ ዘሎ ቁጠባዊ ነውፅን ቀሊል ኣይኮነን። ብሰንኪ ኲናት ኢራን ዋጋታት ነዳዲ ሰማይ ዓሪጉ ብምህላው፣ ብልጽግና መገዲ ኣየር ኢትዮጵያ ዘንቀሳቕስ ነዳዲ ዋጋታት ወሲኹ ብምህላው፣ ምስ ኣብታ ሃገር ተፈጢሩ ዘሎ ቅልውላው ምውሳኽ ዋጋ ነዳዲ ተወሳኺ ጸገም ከይፍጠር እሞ ህዝቢ ኣንጻሩ ከይለዓል ካብ ምስጋእ ተበጊሱ ልዑል መጠን ድጎማ ኣብ ልዕሊ እትዋት ነዳዲ ክገብር ብውሽጢ ውሽጢ ወሲኑ ኣሎ። እቲ ኣዝዩ ሓራይ ናብቲ ኣዝዩ ሓደገኛ ዝኾነ ጉዳይ ቅድሚ ምስጋርና ነዛ ጉዳይ እዚኣ ስርኢናያ ንኺድ። እንታይ እዩ ዝብል እቲ ጉዳይ? ኣርእየኩም፣ ሳምፕል የርእየኩም፣ ሳምፕል ቪድዮ እዩ። ብርግፅ ከምዚ ዓይነት ሎጂክ ኣምፂኻ ኣብዚ ዝተፈጠረ ፀገም ከምዚ ኢሉ እናሃለወ ኣወል ስዒድ ዝዛረቦ ዘሎ ግን ከምዚ እዩ ኢልካ ምዝራብ፣ ኣፕላይንግ ስፐሲፊክ ዝኾነ ነገር ሲ ናብቲ ሆል ኣፕላይ ምግባር ኣድላይ ኮይኑ ኣይኮንኩን ረኺበዮ። ብሓፀሩ ግን ኣብ ኢትዮጵያ ጥራሕ ድዩ ዋጋ ነዳዲ ናይ ዓለም ወሲኹ? ኢትዮጵያ ካብተን ብኣንጻሩ ኣብ ኬንያ ገለመለ ኣብ ዘለዋ ከባብታት እንድሕር ዳ ሪኢኻየን ሲ 0.6 ዶላር ንሓደ ብናይ ምናታቶም ማለት እዩ ንሓደ ሊትር ዝነበረን ዓድታት እያ ማለት እዩ። ዋላ ምስቲ ዋጋ ወሰኽ እውን ክረአ ከሎ እተን ሓደ ዝነበራ ቅድሚ ሕጂ 1 ዶላር 2 ዶላር ዝነበራ በዓል ኬንያ ገለ ዘለዋ ከባብታት ሓዊሰን ናበይ ከም ዝኸዳ ይፍለጥ እዩ። ሶ እቲ ናይ ነዳዲ ዋጋ ብርግፅ ንኢትዮጵያ ጥራሕ ኣፌክት ዝገብር ኣይኮነን ኢለ ይግምት። ንኩለን ከባብታት ብፍላይ እውን ነዚ ኩናት እዚ ተፀበይቲ ኮይነን ብነዳዲ ዝንቀሳቐሳ ዝነበራ ዓድታት ኣብዚ ጉዳይ እዚ ወዲቐን ከም ዘለዋ እዩ ዘርእየኒ። ኣወል ስዒድ ናይ ነዳዲ ኣውሮፕላን ወይ ከዓ ጀት ፊውል ወይ ከዓ ናይ ነዳዲ ጀት ሲ ተሓፂሩ ኣሎ ኢትዮጵያ እሞ ነዚ ሲ ድጎማ ክትገብር እያ ይበሃል ኣሎ ኢሉ ሲ ከም ወግዒ ይዛረብ። ኣነ ከም ወግዒ ከምኡ እንትዛረቡ እንተሎ ወይ የስሕቐኒ እዩ ሓቂ ንምዝራብ። ምክንያቱ ነዳዲ ናይ መኪና ዘይሓዝካ እንድሕር ኮይንካ እቲ ናትካ ፀገም ብገጅፉ እናሃለዎ ጉንዲ ዝኣክል ኣብ ዓይንኻ እንተሎ ስኢካ ንእሽትለይ መንገፋት ንእሽትለይ ኣይኮነን። ብኣንጻር ህዝቢ ኢትዮጵያ ብዙሕ ናይ ናብራ ዋጋ ወሲኹ ዘሎ እዩ። ምክንያቱ ኣናዒብዎ እዩ ዘሎ። ንኣብነት ነዳዲ የለን ማለት ቀረብ ዕዳጋ የለን። ትራንስፖርት ገይረን ዝጓዓዛ መብዛሕትአን ሕጂ ብነዳዲ ዝሰርሓ መካይንን ናይ ተሽከርካሪ ኣውቶሞቢልን ስለ ዝነበራ ማለት እዩ ኣዝዩ ከበድቲ ፀገማት እዩ ዝገጢምዎ ዘሎ ማለት እቲ ህዝቢ ቀሊል ኣይኮነን። ካብን ናብን መጓዓዝያ የለን ማለት ብጣዕሚ ኣዝዩ ድኽነት ኣሎ ማለት እዩ፣ ወይ ከዓ ጥሜት ኣሎ ማለት እዩ። ምክንያቱ ዋላ ዝጓዓዝ ነገር ዋላ ብመጠኑ እንተሃለወ እቲ ዝጓዓዝ ነገር ካብ ቦታ ናብ ቦታ ከይከይድ ዝገብር ከዓ መጓዓዝያ ሕፅረት እዩ። እዚ ቀሊል ፀገም ዝበሃል ኣይኮነን። ብኣንጻሩ እቲ ፀገም እውን ኣብ ኤርትራ ስለ ዘሎስ ኣብ ኢትዮጵያ የለን ኢልካ ንምምጓት እውን ኣይከውንን እዩ። እቲ ጉዳይ ኣነ ገሪሙኒ ዘሎ ነቲ ጉዳያት ንክሽፍን ኢሉ ነቲ ጉዳይ እዚ ከም ጠቕላላ ናቱ ናይ 40 ገለመለን ዓመታት ፀገም ከም ዘይነበረ ረሲዑ ኣብ ከምዚ ሓሸውየ ክኣቱ ከሎ ዘርእየካ ግን እንታይ እዩ ማለት እዩ? ሓደ ሓደ ግዜ እናረኣኻ ክትክሕድ ከም ትኽእል እዩ ማለት ትጥምት እሞ ግን ኣይ እዚ ነገር እዚስ የለን ትብል። ነዳዲ ኣብቶም ካልኦት ከባብታት ኣይኮነን፣ ኣብ ትግራይ እዩ ብጣዕሚ ኣዝዩ ሓደገኛ ኮይኑ ዘሎ ማለት እዩ። ኣፌክት ገይሩና ዘሎ ንዓና እዩ። ነዳዲ ኣባና ማሕበረሰብና ዘለዎ ፅልዋ ትፈልጥዎ ኢኹም። እቲ ናትና ገፀ መሬት ካብን ናብን ኢልካ ብቐሊሉ ትጓዓዞ ኣይኮነን። ስለዚ የድልየና እዩ ነዳዲ ማለት ፅቡቕ ነገር ማለት እዩ። ዋጋ እንድሕር ወሲኹ ሞስት ፕሮባብሊ ክቕንስ እዩ ኤክስፔክት ዝግበር ድሕሪ እቲ ውግእ ማለት እዩ። ግን ናይ ኢራን ናይ ኣሜሪካ ዘሎ ፀገም ማለት እዩ ንነዳዲ ናብ ሽግር ሒዝዎ ኣትዩ ኣሎ ማለት ኮምፕሊኬትድ ገይርዎ ኣሎ። ክርከብ ኣይከኣለን ዋግኡ ማለት እዩ። ሶ እዚ እቲ ፀገም ፈጢርዎ ዘሎ። ሓደገኛ ነገር ግን እንታይ ኢልኩም ምሓሰብኩም? ኒኩለር፣ ዓለማዊ ዋዒ፣ ኲናት፣ ዕልቕልቕ፣ ምንቅጥቃጥ መሬት? ብፍጹም ኣይኮነን። እቲ ሓደገኛ ነገር ሓቂ እዩ። ሎሚ ኩልና ሰባት ንሓቂ እንተንፈልጣ ነርና፣ ሕጂ ሕጂ ስድራ ቤታት ፋሕ ምበላ ነይረን፣ መንግስታት ክዕለዉ ምረኣኹም ነርኩም፣ ሃገራት ክባታተና፣ ቁጠባ ክወድቕ ኣብ ቅድሚ ዓይንኹም ምረኣኹም ነርኩም። እዛ ትሪእዋ ዘለኹም ዓለም ኩላ ብሓሶት እያ ተሰሪሓ ዘላ። ስለ ዝኾነ ድማ ሓቂ ናባና ንኸይትበጽሕ ዝሓብእዋ ብዙሓት ኣካላት እዮም ዘለዉ። ገሊኦም ብርግጽ ንጥቕሚ ናይ ሕብረተሰብ ኢሎም ክኾኑ ይኽእሉ እዮም። ገሊኦም ድማ ንውልቃዊ ጥቕሞም። እዞም ሓቂ ናባና ንኸይትበጽሕ ዝሃድንዋ ሃደንቲ ናይ ሓቂ ንበሎም። እዚኦም ከም መንግስታት፣ ዓበይቲ ኮርፖሬሽናት፣ ማሕበራውያን ትካላት፣ ሃይማኖታት፣ ጉጅለታት፣ ሚድያታት፣ ውልቀ ሰባትን ክኾኑ ይኽእሉ እዮም። ስለምንታይ እዮም ግን እዞም ሃደንቲ ሓቂ ናባና ንኸይትበጽሕ ዝሃድንዋ ዘለዉ? ሓራይ፣ ሓቂ ንምንታይ እያ ክሳብ ክንዲ ዝኣክል ከም ጥይት መፍርሒት ኮይና? ሓቂሲ ንምንታይ እያ ኣብ ማሕበረሰብ ቀደም ትመላለስ እንድያ ነይራ፣ ኣብቲ ከባብታት ነይራ እያ፣ ኣይትጠፍእን ነይራ። ካብ ከባቢ ናብ ከባቢ እውን ትንቀሳቐስ፣ ካብ ሰብ ናብ ሰብ እውን ትዘውር እያ ነይራ። ንምንታይ እያ ክሳብ ክንዲ ዝኣክል ፈሪሓትና ጭልጥ ኢላ ሃዲማ? ንምንታይ ከ ካብ ጥቓና ጠፊኣ ዝብል ሕቶ እዩ ልዒሉ ዘሎ። እዚ ማለት ፍልስፍና ዝተመልኦ ሕቶ እዩ። ሓቅስ ኣበየናይ ይርከብ እዩ? ሓቂ ንምንዳይ ዝግበር ዝነበረ ናይ ቀደም ናይ ህይወት ጉዕዞ ደቂ ሰባት ዝገብርዎ ዝነበሩ ንሓቂ ኣለሻ ናብ ፍልስፍና የብፅሖም ነይሩ ማለት እዩ። ብዛዕባ ህይወት ዘለዎም ርድኢት፣ ጥበብ ማለት እንታይ ማለት ምዃኑ፣ ሰብ ብኸመይ ክነብር ከም ዘለዎ፣ ርትዓውነት ብኸመይ ይነግስ፣ ሎጂካል ኣተሓሳስባ ብኸመይ ክህነፅ ክምዕብል ይኽእል፣ ሓደ ማሕበረሰብ ንርትዕን ንፍትሕን ብኸመይ ይጥምቶም ወዘተ ዝበሃል ሽዑ ሰፊሕ ዝኾነ ሰባት ንበይኖም ግዜ ዝሕልፍሉ ምስ ልቦም እውን ዝማኸሩሉ እዋን ነይሩ። ሕጂ ግን እንታይ ትዝ ኢሉኒ መሲልኩም? ኣብ ዝሓለፈ እዋን ሲ ንግሆ ብቕድሚ ትማሊ ወይ ገለ መስለኒ ንግሆ ወፂስ ንሰማይ ርእዮ። ሕጂ ሽዑ ንሰማይ ምስ ጠመትክዎ ኣዝየ ተገሪመ፣ ኣዝየ ተደኒቐ፣ ብጣዕሚ ደስ ኢሉኒ። ደመና፣ ወርሒ፣ ከዋኽብቲ ወዘተ ዝበሃሉ ነገራት ለካ ኣለዉ እዮም። ኣነስ ዘሎ ኣይመስለኒ ነይሩ፣ ዝጠፍኡ እዩ ዝመስለኒ ነይሩ። ንምንታይ ድዩ? ኣብ ስራሕ ትውዕል፣ ሃለኽለኽ ትነብር፣ በቃ ኣብዚ ከም ትሰርሖ ዘለኹ ትርእይዎ ኣለኹም፣ ካብዚ ትኸይድ፣ ኣብ መንገዲ ንበይንኻ በይንኻ እንዳተዛረብካ ትኸድ፣ ናብራ ኣሎ፣ ገለመለ ኣሎ። በቃ ንሰማይሲ ግልጽ ኢልካስ ኣይትርእዮን። ቀደም እኮ ግዜ ነይሩና ማለት እዩ፣ እኹል ግዜ። ምስ ስድራኻ ኮይንካ ገለ ቆሎ እናበላዕኻ፣ ማይ ካዋላ እናሰተኻ፣ እናተጻወትካ ምሸት፣ ከምዚ ዝኣመሰለ ፍጹም ሰላም የለን። ሓቂ ንምዝራብ ብጣዕሚ ንሰማያት ገለ ክትዕዘቦም ከለኻ ሽዑ ፍጥረት ኣምላኽ ገለ ባህ ይብለካ፣ ይርዳእካ፣ ባህታ ይፈጥረልካ። ሰማይን ማይን ኩሎም ጽቡቓት እዮም፣ ዋላ ከለሮም፣ ዋላ ከለርለስ ዋላ ይኹን እቲ ማይ እውን፣ ግን በቃ እቲ ማይ ትሪኦ ነገር፣ እቲ መንፈሳዊ ናይቲ ማይ ፍሎ ኣገባብርኡ፣ ጉዕዞኡ፣ ገሊኡ ኩሉ እዚኦም ሲ ብጣዕሚ እዮም በቃ ደስ ዝብሉኻ። ሕጂ እዞም ጉዳያት እዚኣቶም ብጠቕላላ ክሪኦም ከለኹ ሎሚ ተመሊስኩም የለውን እዮም ኣብ ሕልናኹም። ኣሽምባያዶ ንሓቂ፣ ኣሽምባያዶ ንርትዒ፣ ንፍትሒ፣ ንጌጋን ንሓሶትን ገለ እናበልኩም ክትፈልይዎ ሲ ብዛዕባ ህይወትና ንባዕሉ ጠጠው ኢልና ንሓስበሉ ግዜ የለን ዘሎ። እምበር ዝቆልዓሲ ኣይተሰሓሓተን። ብዛዕባ ሓቂ ካብ ተዛረበ ሓቂ ብኸመይ እያ ትጓነ ኢሉ እዩ ክነግረና ፈቲኑ ማለት እዩ ዝሓውና። ብጣዕሚ ብዙሕ መንገድታት ሓቂ ወይ ከዓ መጓነይታት ሓቂ እዮም ዘለዉ። ካብኣቶም እውን እዚ ሓደን ክልተን ኢልካ ትቆፅሮ ኣይኮነን ማለት እዩ። ሓቂ ንምሕባእሲ ዘይግበር ፃዕሪ ስለ ዘየለ ማለት እዩ። ብዝኾነ ግን ሓቅታት ይሕብኡ፣ ጉዳጉዳት ብተመሳሳሊ ይሕብኡ እዮም ቀንዮም። ካብቶም ተሓቢኦም ዝተባሃሉ ሓቅታት እስኪ ገለገለ ክዛረበኩም እየ ኣነ ከዓ ክትርእይዎም ኢኹም። እዞም ትርእይዎም ዘለኹም ንነዊሕ እዋናት ዝፀንሑ ናይ ሳተላይት ኢሜጃት እዮም ዝመስሉ ማለት እዩ። ሳተላይት እውን ኣይኮኑን፣ ግን ካፕቸር ዝተገብሩ ቀጥታ ፎቶታት እውን ኣለዎም፣ ናይ ሳተላይት ኢሜጅስ እውን ኣለዎም ማለት እዩ። UFO፣ undefined flying objects ዝበሃሉ ወይ ከዓ UAP ዝበሃሉ ማለት እዩ። Undefined, unidentified ዝኾኑ ማለት እዩ ብሓፂሩ። ሓደ ሓደ ፌኖሜነን ኣለዉ። እዞም ጉዳያት እዚኣቶም ሕጂ እዮም ለምቅነ ናይ ኣሜሪካ መንግስቲ ካብ ዝረኸብክዎም፣ ማለት ግልፂ ክትከውን ኣለካ ተባሂሉ ሲ ካብ ዝረኸብክዎም ነገራት ኢሉ ነዚኣቶም እንዳ ፖስት እንዳበሎም ቀኒ ዘሎ። ኣብቲ ናይ ኣሜሪካ ሚሊታሪ ዌብሳይት እውን እዞም ናይ UFO ፎቶታት ከም ዝትሪእዎም ዘለኹም undefined flying objects ዝበሃሉ ብዙሓት ብዙሓት ግምታት እዮም ዘለዉ፣ ብዙሓት ኣተሓሳስባታት ኣለዉ። ሓቅታት እውን ተቐቢሮም ክተርፉ ከም ዝኽእሉ ይዝረቡ እዮም። ብዙሓት ኮንስፓይረሲታት እውን ኣለዉ፣ ምስዚታት ተታሒዞም ዓለማት ዝምርሕሎም። ስለዚ ካብ ካልኦት ኤክስትራተሪስትሪያል ስፔስስ ዝበሃሉ ወይ ከዓ ካብ ካልኦት ከባብታት ፍጡራት ካባና ንላዕሊ ኣድቫንስድ ዝኾኑ ብቴክኖሎጂ ዝማዕበሉ ክዋግኡና ዝኽእሉ፣ ኢቭን ቀደም እውን ይበሃል ነይሩ፣ መብራህቲ ሲ ብሓደ ግዜ ሻትዳውን ክገብርዎ ዝኽእሉ፣ ዋላ እዚ ሲስተማት ናይዚ ዓለም እዚ ብምልኡ ካባና ንላዕሊ ዓቕሚ ዘለዎም ፍጡራት ኣለዉ እዮም፣ ወይ ከዓ ልዕሊ ሓያላት ዝበሃሉ ማለት ካብ ሰባት ካብቲ ንግምቶ ንሕና ብቴክኖሎጂ እውን ኣዝዮም ዝረቐቑ ማለት እዩ። ንገለገለ ሰባት ሕልፍ ክብሉ ዝገልፁ ወይ ከዓ ዝኾነ ነገርስ ዝገልፁሎም ሰባት ኣለዉ ይበሃል ነይሩ። ሓላሕሊፎም መንገዲ ተራኺቦም ኸ። ብዓድና እውን መብዛሕትኦም ሰባት ወለድና ሓቂ ድዩ ሓሶት ክሳብ ሕጂ ኣይተረጋገፀን፣ ተረጋጊፁ ኣይፈልጥን። ንምርግጋፁ ኣዝዩ ብጣዕሚ ከቢድ ነገር ስለ ዝኾነ ማለት እዩ። ካሜራ የብልካ ገለ ደቂ ሕድርትና ዶ ወዘተ ዝበሃላ ካባና ብመልክዐን ዝፀበቓ እንጀራ ክስንክታ ረኺብናየን ዶ ቀደም ከምዚ ኢሉ ዘውግዕ መቸስ እዚአን ኩለን ወግዕታት ትፈልጥዎን ኢኹም። እንተኾነ ግን ብግሉፅን ብቕሉዕን እቶም ናይ ሚሊታሪ ኢኩፕመንት ይኹኑ እቶም ኣቕሪቦም ዝርእዩ መሳርሕታት ይኹኑ ነቶም ሕጂ ዘርኣኹዎም ፎቶታት ፈፂምና እንታይ ምዃኖም ክንፈልዮም ኣይከኣልናን። ብፍላይ እቲ ኣብ ግሪክ ተራእዩ ዝበሃል ዝነበረ ቅድሚ ገለ መለ ዓመታት ማለት እዩ፣ ኣዝዩ ብጣዕሚ መፍርሕን ሓደገኛ ኢሎም ዘቐመጥዎ ማለት እዩ። ዝተፈላለዩ ናይ ኣሜሪካ ናይ ወታደራዊ ከባብታት ኣብቲ ከባብታት ዝዝንብዩን ዝረኣዩን ነገራት እዮም ዲቴክት ዝተገብሩ እዮም። እዞም ሕጂ ዝነገርኩኹም ገለገለ ሰባት ቅድመ ግምት ኣለዎም። በዓል ቻይና ወይ ከዓ በዓል ቻይና ከምዚኦም ዝኣመሰሉ ካብ ካሜራ ካብ ቴሌስኮፕ ፔሪስኮፕ ኣርሒቖም ርሒቖም ብጣዕሚ ኣብ ላዕሊ ኮይኖም ስፓይ ክገብሩ ዝኽእሉ ወይ ከዓ ክሰልዩ ዝኽእሉ መሳርሕታት ኣለዎም እዮም ኢሎም ዝግምቱ ሰባት ኣለዉ። ገለገሊኦም ከዓ እዚኦም ኖ ኣይኮኑን፣ ከምዚ ዲስክ ዝመስሉ ፍላይንግ ኦብጀክትስ እዮም እዚኣቶም፣ ኣንዲፋይንድ እዮም፣ ካብ ካልእ ዓለም ዝመፁ እዮም። ሓደ ሓደ ግዜ ስብርባር ከዋክብቲ ክኾኑ ይኽእሉ እዮም፣ ስብርባር ከውሒ ናይ ወርሒ ገለ ወዘተ ክኾኑ ይኽእሉ እዮም፣ ኮሜትስ ኣስትሮይድስ ክኾኑ ይኽእሉ እዮም ኢሎም ዝግምቱ እውን ኣለዉ። እዚ ኩሉ ሓቅታት ሓቂ ንምዝራብ ወይ ኮነ ኢልካ ናይ ዓለም ዘሎ ኣቴንሽን ዳይቨርት ንምግባር ዝተፈጠረ እዩ፣ ወይ ድማ ሓቂ እዩ። እዚ ጉዳያት እዚ ብሓደ መንገዲ ማለት እዩ ሓቂ እዩ። ነዞም ጉዳያት እዚኣቶም ብጠቕላላ ከም ኮንስፓይረሲ ገይሮም ዓብዒቦም ሒዞሞም ዘለውን ንመሳርሒ ኩናት ዝጥቀሙሎምን ወይ ከዓ ንማስ ዲስትራክሽን ቴክኖሎጂ ክጥቀሙሎም ዝኽእሉ ነገራት እውን ካብ ከምዚኦም ዝኣመሰሉ መሳርሕታት ምሂዞሞም ኢሎም ዝዛረቡ ሰባት እውን ኣለዉ። ስለዚ ሓቂሲ ትቕበር ደላ ኣይትቕበርን፣ ብጣዕሚ እያ እምበር ትቕበር ዘላ፣ ትቕበር እያ ዘላ። I like it። ሕጂ በዚ እሱ ዝብሎ ዘሎ እንታይ እዩ? ኣብ እንዳ ህግደፍ ዘሎ ሕብረተሰብ ሕጂ ኣብ ሓሶት ዝነብር ሕብረተሰብ እዩ። ሓቂ ዝበሃል የለን ፈልጡ እዮም፣ ግን ሰው ኢሎም ከም በጊዕ ተኾብኪቦም ብሓሶት ነብሶም እንዳታለሉ ደድሕሪቶም ደገፍቲ ህግደፍ ኣብ ሓሶት ይነብሩ ማለት እዩ። ሆነስትሊ ንሕና ንዛረቦ ኣብዚ ንማንም ክነታሎ ንማንም ክነደናግሮ ዘይኮነ፣ ሽግር ህዝብና ኣብ ዓድና ዘሎ ፀገማት እዩ። ስለምንታይ ቅዋም ደየለ? 35 ዓመት ብሓደ ሰብኣይ እሞ ህዝቢ ኣብ እስር ቤትን ኣብ ስደትን ኣብ ድፋዕን፣ እዚ ምዝራብ ሓቂ እዩ። ነዚ ኩሉ ሸፊንካ ወይ ከዊልካ ዘየለ ምዝራብ ከዓ ሓሶት እዩ። ሕጂ ኣብ ሓሶት ዝነብሩ ንዓቶም ዝሰምዑ ንዕኦም ዝስዕቡ ኣካል ዓለም እዮም ዝነብሩ። ምናልባት ሕጂ እቶም ደገፍቲ ህግደፍ ኣብ ኮንፊውዥን ዝነብሩ ስለ ዘይሰኣኑ ፅብቕቲ መልእኽቲ የሕሊፉ ክብል እየ። ኢሳያስ ኣፈወርቂ። ስለዚ ሰልጠነ ከዓ ነዛ ጉዳይ እዚኣሲ ምስ ደገፍቲ ህግደፍ የተሓሒዝዋ ዘሎ ማለት፣ እዚ ማለት ሓቂ ዝበሃል ነገር ከም ጥይት ዘፍርሖም፣ ከም ማይ ዘቑርሮም ወይ ከዓ ከም ሓዊ ዘቃፅሎም ሰባት ኣለዉ እዮም። ካብኣቶም እቶም ደገፍቲ እዮም፣ ምክንያቱ ንሓቂ ይፈርሕዋ እዮም ዝብል ናብ ናቱ ወሲድዋ ኣሎ ማለት እዩ። ናብ ናቱ ኣፕሊኬሽን ኤርያ ክትኮነሉ እዩ ወሲድዋ ዘሎ። ሓቂ ዝፈርሕ ወለዶ ተፈጢሩ ዶ ኸ እዩ ናይ ብሓቂ? ኣብ ኮሜንት ርእይቶኹም ፀሓፉ። ኣነ ተፈጢሩ እዩ ዝብል ግምት እዩ ዘለኒ። ንሓቂሲ ዋ ብኸመይ እንተዘየምሲልካ ደኣ ሎሚ ደኣ ከመይ ጌርካ ትነብር ደኣ? ሎምስ ከመይ ጌርካ ትነብር? እዛ መሬት ክተምስልስ ግዴታ እዩ። ዋላ ደስ ዘይብለካ እንዳሃሎስ ብጣዕሚ እምበር ዋ ንሞራሉ ኢልካ እኳ ዘይትዛረብ ተባሂሉ ቀደም ሓሶት ተኮይኑ ሓሶት እዩ ነይሩ። በቃ ደጋፊ ናታ ኢሎምኻ። ናይ ኣርሰናል ድዩ? ናይ በሎ ባ ሰብኣይ እዚ እንዲ ደኣ ካብ ዝድግፋ ደኣ ሓዊ ኮይና። ዋይ ጭካነ ባ ትመሃር ኣላ። ዝባን ለውጢ ክመፅእ ግዲ ኣነ ደኣ ብኸም እንደ ትውሰድ እሞ ለውጢ ክመፅእ እንደ ኢለ። እንታይ ትብል ኣለኻ? ንዕዳ 0 ሰዓት ፋሕ ኢላታ ፋሕ። እዋ፣ እቲ ህንፃ ገለ ተኸፈተ ኢለ እኮ ካልስ ከንካሉ። እዋ፣ እሞ ለውጢ ክንብል ደኣ ናይ ኣርሰናል ደኣ ኣይ ኢልካ? እና በቃ እስከ ደሓን ኣርሰናል ዝተለወጠ እስኻ ዶ ምልዋጥ ክትኣቢልና ዋላ ክንዛረበ ሽዑ። ደሓን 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 ኣብቲ ዓመት እያ ለውጠና ንበል። ከም ሓሽ ኣዛ እዚኣ ካብ ፅብቕቲ ምኽሪ እሞ ንዖም ሃቦ ሞሽላዓት ለውጢ ገለ ተምፃልና። እንደ ንሳ ኣነስ ከም ጸሎት ገይሮም ኣንታ እዎ እሳ ምናልባት ከም ኣሲራት ተኾይትህሉ ብኣኻ ሓስብ ክብልሲ ናይ ካልእ ለውጢ ተረሲዑ ክህሉ ከ እዎ ኣነስ ከምኡ እኮ ይጥርጥር። መብዛሕትኡ ጉዳይ ኣርሴናል ከመይ ርኢኹሞ? ትማሊ ምስ ዌስትሃም ዝነበረ ፀወታ ንዓለም ኣገሪምዋ እዩ ነይሩ። ብዙሓት ሰባት ከኣስ እንታይ ክብሉ ሰሚዐዮም ኣለኹ? መዝሙረ ዳዊት ሒዝና፣ ዳዊት ከምዚ በቃ ናይ ጸሎት መፅሓፍ ሒዝና ካብ 88 ደቂቕ ንላዕሊ ጠጠው ኢልና፣ ድሕሪኡ ዘሎ ማለት እዩ። ጠጠው ኢልና ክሳብ መወዳእታ ዝነበረ VAR ቫር ወሳኒ ነገር እዩ ማለት እዩ። ሎሚ ቴክኖሎጂ ቀደም ዘይህሉ ተዝኾን ነይሩ ኣይምተራእየን ነይሩ። ንምድጋሙ ከቢድ ነይሩ። ሃይላይት ገለ ርኢኻ በዚ ዳይሬክሽን ገለ ኣይነበረን። ሕጂ ግን ዋ ዕድል ኣጥሪና ኣለና ይመስለኒ። ኣነ እኳ ብዙሕ ኣብ ኩዕሶ ደጋፊ እየ። ኩዕሶ ብጣዕሚ እዩ ደስ ዝብለኒ ማለት እዩ። ኩዕሶ የርእየ። ኩዕሶ ቴክኖሎጂ እዩ ማለት ክእለት እዩ በቲ ሓደ ወገን፣ ታለንት እዩ በቲ ሓደ ወገን ማለት እዩ። ብፍላይ ከዓ ትፃወት ከለካ ንባዕልካ እውን እቲ ኣነ ቀደምሲ ሓያል ኣጥቃዒ በቃ ከምዚ ክኣቱ ከለኹ ኩዕሶ ትስሕተኒ እንድያ ብመሰረቱ። ኣነ ኣብ ዘረባ እየ በሊሕ ቀደም ኣብዚ ሚኒ ሚድያ ግጥሚ ወዘተ ገለ ዝበሃል ነገራት እየ ከምኡታት ነገር ነይረ እምበር ኣብ ኩዕሶ ቮሊቦል ንእሽተይ ይሞክር ነይረ። ኩዕሶ እግሪ ብዝነፈሰት ኩዕሶ ንፃወት ነይርና። ቀይሕ ሜዳ ዝበሃል ነይርና ቀላሚኖ እንዳተምሃርና ኣብ ቀይሕ ሜዳ ይዝከረኒ እዩ። ግን መብዛሕትኦም ሕጂ ዝሰምዑኒ እንድሕር ደኣ ኣልዮም ካብቶም ምሳይ ዝነበሩ መሓዙተይሲ ኣብ ኩዕሶ ክሳብ ክንዲ ዝኣክል ኣብ ቮሊቦል ደሓን እየ ነይረ። ኣብ ኩዕሶ እግርን ኦ ማይ ጋድ ብጣዕሚ ቴሪፋይንግ ባድ ዝበሃል ማለት እዩ። ብጣዕሚ ድሓራ ድሕሪ ዝተወሰነ እዋን ግን ንእሽተይ ክምዕብል ጀሚረ ነይረ። ሕጂ ኣርሴናል ክትድግፍ ተኮይንካ ከዓ ግዴታ እዩ ናይ ቤተሰብ ፅልዋ ኣለካ። ተኳሳይ ወዲ ተኳሳይ ገለ ዝበሃል ገለ ተኮይኖም እቲ ጋነርስ ዝብል ሹም ንባዕሉ ስቕ ኢሉ ፅዕንቶ ፈጣሪ ስለ ዝኾነ ሽዑ ኣቲና ዋ። ሕጂ ኣብ ኩዕሶ ኣርሴናል ዓመታት ማለት እዩ ላዕልን ታሕትን ኣፕስ ኤንድ ዳውንስ እንዳረኣና ኢና። ኣብዚ ኩዕሶ እዚ እንድሕር ደኣ ተስፋ ተዘይቆሪፅና ለውጥታት ኣብ ዓድና ከዓ ተስፋ ንቆርፅ ኢለ ኣይግምትን። ምክንያቱ ካብዚ ንላዕሊ ተስፋ ዘቆርፅ ነገራት ኣይነበረን። እዚ ዓመታት ነዊሕ እዩ ነይሩ። ኣርሴናል ደገፍቲ ኣርሴናል እስኪ ናብ ዋንጫ ንቃረብ ኣለና እሞ እንድዒ ደገፍቲ ማንቸስተር ተዘይኮርዮም እስኪ በቃ ርእይቶኹም ሃቡ፣ ርእይቶኹም ሃቡ። ንበልዖ ዶ ይመስለኩም እዚ ዋንጫ? ወይ እድሪስ ሓወይ፣ እድሪስ ንዓዲ ይኸደ ኣለኹ ኢሉ ይሰናበት ኣሎ። ንርኣዮ እዚ ጉዳይ። ዳርጋ ብዕስለ ሃማማ እድሪስ ወረቐቱ ወዲኡ እሞ ስጎግ እዩ ኣይትኸይድን ዲኻ ትብሉኒ ነይርኩም ማለት እዩ። ኣነ ንዓደይ ብድሌተይ ወፅየ፣ ብድሌተይ ከዓ ንዓደይ ይምለስ። በቲ ዝገበርክዎ ከዓ ኩሩዕን ሕጉስን እየ ማለት እዩ። ኤውሮጳ ማለት ገነት ኣይኮነትን፣ ኩላ ዓለም ሓንቲ እያ ንዓይ ማለት እዩ። ስለዚ እቶም ምውፃኣይ ወይ ከዓ ሕማቐይ ናይ ኤውሮጳ ዝደልዩ፣ ኣነ ግን ብልበይ ብደስታይ ከምዚ ኢለ ፈጨጭ ኢለ ወፅእ ኣለኹ ማለት እዩ። ደቃይቕ ተሪፍኒ ኣየር ክስቀል። ስለዚ እቶም ባህግኹምን ድሌትኩምን ዝነበረ ባይ ባይ ክብለኩም እፈቱ ማለት እዩ። እዚ ኣብ ድሌተይ ሰሪሐ እያ ብደስታ ማለት እዩ። ስለዚ ሓጎስኩም ብእድሪስ ኣፍሪቃ ምውራድ እንተኮይኑ፣ ኣነ ከዓ እንኳዕ ዓዲ ስደት ኣይኮነ ኣብ ዓደይ ብምኻደይ ኣብ ኣፍሪቃ ህዝበይ ኩሉ ነገሩ ብምውራደይ ሕጉስ እየ። ሓራይ ብዙሓት ሰባት ኢድሪስ ጀበና ማለት እዩ ንኣፍሪካ ክኸይድ ክኽእል ኣለዎ ወይ ከዓ ዲፖርት ክግበር ክኽእል ኣለዎ ኢሎም ክሲ ኣቕሪቦም። ኢድሪስ ጀበና ኣነ ብጣዕሚ ማለት ፍትሓዊ ካብ ዘይኮኑ ሰባት ሓደ እዩ ኢለ እየ ዝገልጽ ማለት እዩ። ሕጂ ምስ ወደቆት ምሳር ገለ ኣይኮነን። ሕጂ ኣትሊስት ኣረጋጊጹ እዩ ባዕሉ እውን ክኸይድ እየ ኢሉ እዩ። ኣነ ስለ ዝኸደ ስለ ዘይከደ ዝሕጎሰሉ ነገር የብለይን። ንዓይ ከይዱን ኣይከደን ለውጢ የምጻለይን። ኣብ ዘለዎ ኮይኑ ኣተሓሳስብኡ ክቕይር ዝኽእል ዓይነት ሰብ ተዝኾን ነይሩ ምናልባት ለውጢ ከምጻለይ ይኽእል ይኸውን። ተዘይኮይኑ ግን በዚ ለውጢ የምጻለይን። ብሓጺሩ ግን ኢድሪስ ጀበና ጥዑይ ኣይኮነን። ንዓይ ብውልቁ ክሪኦ ከለኹ ኣዝዩ ክብድ ዝበለ ሰብ እዩ ነይሩ። ብፍላይ ኣብታ ሕማቅ ግዜ ብጣዕሚ እየ ዝቕየሞ። በቃ ስቕ ኢለ ክሪኦ ከለኹ ንምንታይ እዩ ክሳብ ክንድዚ ካልኦት ሰባት ድምፂ ኣትዮም ተፀጊምና ኣለና፣ እዚ እኮ ሽግር በፂሕና ምእንታን ከይብሉ ጁንቲት ግዛዕ እንዳገበረ እንዳቆርጠጠ ኣብታ ካምፓኒ እዩ ኒቅኒቅ ካምፓኒ ዝብላ ነይሩ። ካብኣ የውፅኦም ነይሩ። ብዝተወሰነ ግን ብውልቀ ህይወቱ ሕማቕ ክገጥሞ ወይ ከዓ ሕማቕ ክበፅሖ ኢለ ኣነ ምንም ንሱ ሕማቕ በፂሕዎ ንሕና ንፍደዮ ፋይዳ ወይ ከዓ ረብሓ የለን። እንድሕር ደኣ ሕጊ ጥሒሱ ኮይኑ፣ እቲ ሕጊ ጥሒሱ እንዲዮም ዝብልዎ ዘለዉ፣ ሕጊ ጥሒስካ ተኮይንካ ይተርፈካን እዩ። ኦፍኮርስ ክንደይ ግዜ ደኣ ማለት እዩ ኮይንካ ንስኻ ሕማቕ እንዳተዛረብካ ብዛዕባ ሰባት ክትነብር ክትሰናበት ኢኻ እምበረ እዩ ዝብል እዩ ናተይ ኣካይዳ ዘሎ ማለት እዩ። እቶም ብዙሓት ሰባት ዝብልዎ ዘለዉ ኤልሳ ጭሩም፣ ኤልሳቤጥ ጭሩም ምስ በዓላ እያ ዘላ፣ ወይ ኤልሳቤጥ ጭሩም እያ፣ ባዕላ ንባዕላ እያ ማለት እዩ። ኢድሪስ ከምዚ ወሪድዎ ዘሎ ንኣድሓነት ኣብ ገጻ ኣሲድ ገለ ክደፍኣላ ገለ እንዳገበረ ሕማቕ ነገር ግበራ እንዳበለ ዝእዝዝ ዝነበረ እዩ ትብሎ። ንደሃብ ፋቲንጋ እውን ከምኡ ማለት እዩ፣ ጸገም ዘውርደለን ዝነበረ ሰብ እዩ። ስለዚ ብውልቂ ይኹን ብኻሊእ እዚ ተተርጒሙ ተዋሂብዎም እዩ ነቶም ጻዕዱ እምበር ወይ ከዓ ነቶም ፈረንሳውያን እምበር በቲ ዝብሎ ዘሎ ኣይኮነን ከይዱ ኢላ ትዛረብ ኣላ። ንሱ ከዓ ኣነ ብሰላማዊ መንገዲ እየ ዝኸድ ዘለኹ ማለተይ በቃ እዚ ማለት ሓድሽ ነገር ኣይኮነን እዩ ዝብል ዘሎ። ክኸድ ኣለኒ ንዓደይ፣ ስለዚ ክኸይድ እየ ይብል ኣሎ ማለት እዩ። ዌል እንድሕር ጽቡቕ እዩ ኢልካዮ ኮይንካ ጽቡቕ ይግጠምካ ኢና ንብሎ ብሓጺሩ። ቀጸልና ናብቲ ቀጺሉ ዘሎ ጉዳይ። ሓቢሩ ናይ ኢትዮጵያ መንግስቲ ክፈርስ ይኽእል ኢልካ ትሓስብ? ኣይሓብርን። ማለት ጎኒ ንጎኒ ከምዚ ይኸይድ እምበር ነግረካ ንዓድሓን ኣይሓብርን ዝብለካ እሞ ሓንታ ነግረካ ከመይ ከም ዘይሓብር ክነግረካ። ጎኒ ንጎኒ ከምዚ ክኸድ ይኽእል እዩ። ብክልተ ነገር ግን መሰረታዊ ክበኣስ እዩ። ሓደ ንኣዲስ ኣበባ እቶ ተተባሂሉ ንስኻ ኣይትኣቱን ኣነ ክኣቱ እዩ ክብለካ። እዚ ኦብቪየስሊ ኣዲስ ኣበባ ኣይትኣቱን። ናይ ትግራይ ሓይሊ ሓቢርዎ ክሳዕ ደብረ ብርሃን ክኸድ ይኸውን። ድሕሪኡ ግን ኣዲስ ኣበባ እየእትዎን፣ ስሩ እየእትዎን። ልክዕ ኣዲስ ኣበባ ዝኣቱ ኣራት ኪሎ ከም ዝቆፃፀር ርግፀኛ እንተኮይኑ ኣፈሙዙ ክመልስ እዩ። ቅድሚ ድሓን ኣብነት ከምፀልካ መግለፅታቶም ናይ ፋኖ ማኒፌስቶ ናይ ራያን ናይ ወልቃይትን ጉዳይ ኣይደራደርን ኢሉ ደይለካ ዓንቶ። ኦኬ፣ ናይ ፋኖ ኣፈቀላጤ ናብታሞ እያሌው ኣምሓራ ክደቂ ቀንዲ ተሓተቲ ናይ ህወሓት ኤሊት ስዮም ዝሕገ መንግስቲ ዘምፅኦም ኢሉ እዩ ዝኣምን። ነሲ ኣፌሲ ራያ ራያ ኢለ ዝኣምን ኣፈወርቂ። ስለዚ ሓቢሮም ክኸዱ ይኽእሉ ድዮም? ሓቢሮም ክኣትዉ ይኽእሉ ድዮም? ህግደፍን ህወሓትን ሲ ተታሒዞም ክኸዱ ይኽእሉ ድዮም? ለውጢ ከምፅኡ ይኽእሉ ድዮም ዝብል ሕቶ እዩ ተሓቲቱ ማለት እዩ። እዚ ጋዜጠኛ እዚ ባይዘወይ እንድሕር ዳ ዘይትፈልጥዎ ኮይንኩም ናይ 1990 ገለን ዓመተ ምህረት ፀሓይ ዓራርቦ ድዩ ገለ ዝብል ከምኡ መፅሓፍ ፅሒፉ ዝነበረ እዩ ብዛዕባ እቲ ውግእ ማለት እዩ። እንታይ ዓይነት ስርሒት ነይርዎ ከመይ ዝብል ውግእ መፅናዕቲ ገይሩ ዝፀሓፈ ሰብ እዩ ማለት እዩ ብሓፂሩ። ስለዚ ናቱ ግምታት ከምዚኦም ዝመስሉ ሓቢሮም እንተኸይዶም እውን ነንባዕላቶም ስለ ዘይተኣማመኑ ዝብል እዩ። ካልኦት እውን ናይ ኣምሓራ ሓይልታት እውን ክሳብ ዝደለዎም ይሕንክሱ ኣለዉ እምበር ኣብ ማእኸል በተሓሳስባን ብሓሳብን ይፈላለዩ እዮም ዝብል ሓሳብ እዩ ዘለዎ። ሓቂ ዶ ሓሶት? እስኪ ኣብ ርእይቶኹም እናገለፅኩም ኪዱ። ናብ እታ ቀፂላ ክትእሰር እያ ዝብልዋ ዘሎ በዓል ሚኪ ንጓል ራያ እዮም። ጓል ራያ ቀፂላ ናብ ቀይዲ ሕጊ ክትውዕል እያ ይብሉ ኣለዉ ማለት እዩ። ተስፋይ ራያ ቅድም ነጊረኩም እየ። እንታይ በለት ንሳ? ሕጂ ትግራዋይ ዶ ገለመለ ዶ ትብል ዘለኻ ንስኻ ተግርር። ኣነ ዝገደፍክዎ ትግራዋይነት እንዶ ብናተይ ቦታ ክበካ ክእል እየ ትግራዋይነት። እቲ ትግራዋይነት ብጣዕሚ ናፊቐካ ስለ ዘሎ ኣፊ ዓይነይ እዛ ናተይ ትግራዋይነት ክበካ እየ ውሰዳ። ሒዝካያ ኺድ ጥራይ ሒዝካለይ ኺድ ንሰራያ ኸድኻ ንገለመለኻ ሒዝካለይ ህልም በል። ኣነ ራያ ራያ ኢለ እየ ዝኣምን ዘለኹ ሕጂ። ምኽንያቱ እዚ ትግራዋይነት ሲ ከምቲ ንሪኦ ዘለና ኮለል ጥራይ ኮይኑ በቃ ከምቲ ስዕስዒቱ ስእልካ ኮለለለል እንዳበልካ ትኸይድ ከምኡ ጥራይ ኮይንና ማለት እዩ። ካብኡ ዝሓለፈ ግን ዝኾነ ሰብ ኣብ ትግራይ ዘሎ ፖለቲካ ሲ ከምዚ እዩ ከምዚ እዩ ክብል ከሎስ ኣይትበሉ፣ ከምኣ ከይትብል ከምኣ ከይትዛረብ እንዳበልኩም ነወይ። ኣንሕና ኤርትራውያን ኣይኮናን። ኤርትራዊ ኢኻ ከይትዛረብ ተባሂልካ 35 ዓመት ከይተዛረብካ የቁም እስረኛ ዝኾንካ ንስኻ ጥራሕ ኢኻ። ሕጂ ኣፌዚ ትግርኛ ስለ ዝተዛረብካስ ከመይ ጌርካ ምሳይ ማዕረ ትኸውን? ኤርትራዊ 35 ዓመት ኩርንኩሪት ተኣሲርካ ክትዛረብ ዘይከኣልካ ጓል ራያ ኣብ ቅድሚ መራሕቲ ትዛረብ፣ ኣብ ትግራይ ኮይና ትዛረብ፣ ካብ ትግራይ ወፂኣ ትዛረብ፣ ገለመለ ከም ድላያ ዝዛረብ ሰብስ ከመይ ጌርና ኢና ንሕና ብሓንሳብ ማዕረ ክንከውን? ፅቡቕ። ስለዚ ኣነ ንስኻ ትዛረብ ኢኻ፣ ኣነ ይዛረብ እየ ነፃነተይ፣ ንስኻ ግን ክትዛረብ ኣይከኣልካን ኢኻ። ነፃነት እውን የብልካን፣ ዋላ ነፃነት ይሃሉኻ ይሃሉኻ ክትዛረብ እውን ናይ ጠጠው ኢልካሲ በቃ ዝተኣሰርካ ኢኻ ኢላቶ ብሓፂሩ። ንስኻ እንድሕር ዳኣ ደሊኻ፣ ኣነ ብሓፂሩ ንሳ እውን ትግራዋይነት ኣይደልን እያ ትብል ዘላ ማለት እዩ። ኣይደልን እየ እንተኢሉ ኣነ ሰብ ከገድዶ ኣይክእልን እየ፣ ኣይህበክን እውን ኣይከልኣክን እውን። ንሱ ማለት ብድልየትካ ኢኻ ትሕወሶ ነቲ ትግራዋይነት ዝበሃል ማለት እዩ። ዝኽላእ ዝወሃብ ኣይኮነን። ስለዚ ኣይደልን እየ እንተኢላ ኢትስ ኦኬ ኣብ ትወር ኣይደልን እየ እንተኢላ ማለት እዩ። ይደልዮ እየ እንተኢላ ከዓ ይግባእ እንድሕር ኮይኑ መፅያ ክትወስድ እያ። ይደልዮ እየ ዝበለ ሰብ ኩሎ ይወስዶን እዩ። ኣይደልዮን እየ እንተኢሉ ዋላ እንዳተገብኦ ግን ምንም ክትገብሮ ኣይትኽእልን ኢኻ፣ ብሓይሊ ኣይትድልን ኢኻ ማለት እዩ። ቀፂለ ኣለኹ። ትግራይ ፎኒክስ ቲፒ ኣክቲቪስት ተስፋይ ንጉስ ራያ ኣብ ቀይዲ ከም ዝወዓለ ይግለጽ ኣሎ። ኣክቲቪስት ተስፋይ ንጉስ ራያ ኣብ ትሕቲ ቀይዲ ከም ዝወዓለ ዝሕብሩ ጸብጻባት ብተደጋጋሚ ይወፁ ኣለዉ። ክሳብ ሕዚ ሰዓት እዚ ብዝተረኸበ ሓበሬታ መሰረት ተስፋይ ንጉስ ብመን ንምንታይ ዕላማ ከም ዝተኣሰረ ዝተረጋገጸ ወግዓዊ መግለጺ ኣይወፀን። ብተወሳኺ እቲ ኣክቲቪስት ተታሒዙ ዝርከበሉ ቦታ እውን ኣይተፈለጠን። እዚ ኩነታት ንቤተሰቡን ንፈተውቱን ዘሻቐለ ኮይኑ ዝምልከቶም ኣካላት መንግስቲ ወይ ሓይልታት ጸጥታ ብዛዕባ እዚ ጉዳይ እዚ ዝህብዎ መብርሂ ይጽበዩ ኣለዉ ይበሃል ኣሎ። ስለዚ ቲፒ ከምዚ ፖስት ከም ዝገበሮ ተኮይኑ ትግራይ ፎኒክስ ተስፋይ ንጉስ ኣብ ቀይዲ ሕጊ ከም ዘሎ እዩ ዝገልጽ ዘሎ ማለት እዩ። ቀፂልና ኣለና። ተስፋይ ንጉስ ተኣሲሩ እዩ ንሱ ጥራሕ ኣይኮነን እዮም ዝብሉ ዘለዉ። እስኪ ስንላቸው ነበር። እነ ጌታቸውም እነ ጻድቃንም አሁን ባለ ጊዜ ናቸው። አሁን ችግር የለም። እነ ጻድቃን ምናልባት መጨረሻ ላይ የሚሄድበት ቦታ አለኝ ብሎ ተማምኖ ሊሆን ትንሽ በላ በላ አድርጌ ልሸሽ ብሎ ሊሆን ይችላል። መጨረሻ ላይ ግን ተዋርዳችሁ ነው የምትቀሩት። ተስፋዬ አሁን ምንድነው ተስፋ ዋና የተጣላበት የተያዘበት ምክንያት አንዋጋም ነው። ሐራ መሬት ከትግራይ ጋር አንዋጋም ነው። አሁን ያለው አሰላለፉ አሁን ያለው እኔ እንደዚህ አይነት አይደለም። ብልጽግና አካባቢ ሐራ መሬት ያደራጀበትና ዓላማው ጭምር ሌላ ስለሆነ፣ እኔ ከተነሳሁበት ዓላማ ወጣ ስላለ እኔ ይሄን ነገር አልደግፍም በማለቱ ነው። ዲቤት አደረገ። ከዋና እነሱ ሆ ሆ ከሚሉት ዲቤት፣ እኔ የለሁበትም ማለት ጀመረ። ነው እንዴ? ከዛ ጋም አሉት። ተስፋዬ ኢንፍሉዌንስ ያደርገዋል። ሐራ መሬት ያሉ ወጣቶችን በተለያየ መንገድ ስለሚያውቃቸው ኢንፍሉዌንስ ያደርጋቸው፣ ተቀባይነት ነበረው እዛ። እነዚህ ደግሞ ከTDF የወጡ፣ ከተለያየ የወጡ ስለሆነ፣ አኩርፎ የወጡ ስለሆነ እናንተ የት ነበራችሁ? እኔ ነኝ ያቋቋምኩት እና በመሀል እናንተ ሰንጥቃችሁ መግባት አትችሉም ሲላቸው፣ እነሱ ደግሞ እኔ እኮ ጀነራል ነኝ፣ እኔ እኮ ብሪጌደር ነኝ፣ እኔ እኮ ኮሎኔል ነኝ ማለት ጀመሩ። ስለዚህ ይሄኛን ሰውዬ መምታት ጀመሩ። ባንዳ። ሓራይ፣ ሕጂ ብሓፂሩ እኒሆ ኣብ ኣዲስ ኣበባ ዘለኹም ሰባት ብምልእኹም ክትእሰሩ ኢኹም። ምክንያቱ ንዓና ትቃወሙና ዘለኹም ባንዳታት ዝኾንኩም ብምልእኹም ሲ ክትእሰሩ ኢኹም፣ ግዜኹም ተፀበዩ ይብል ኣሎ። ከምኡ እዮም ዝብሉ ዘለዉ መብዛሕትኦም። ዋላ ሚኪ እውን ከምኡ ክብለና መፅዩ፣ ሃይለ ደደቢት እውን ከምኡ እዩ ክብል። እቶም ዝደገፍኹም ከ ምሒርኩሞም ዲኹም ዘለኹም ኮይንኩም? ኣብኡ እንዲዮም ተኣሲሮም እንዲዮም ዘለዉ። ሕጂ እኮ ዝኣመነ ብሰይፊ ዝኸሓደ ብሰይፊ ዝበሃል ዘመን ነይሩ ቀደም። ከምኡ ይብሉ ወለድና ሲ፣ ንዝኣመነ ብሰይፊ ንዝኸሓደ ብሰይፊ ዝበሃል ግዜስ ክመፅእ እዩ ማለት፣ ተኽሒድካ እውን ሰይፊ እዩ፣ ተኣሚንካ እውን ሰይፊ፣ ዋላ ሓንቲ ነገር ዋጋ ዘይብሉ ዘመንስ ክመፅእ እዩ ይብሉ ነይሮም። ሕጂ እኮ ንዓኻትኩም ዝደገፉ እውን እስር ቤት እዩ፣ ንዓኻትኩም ዝተቃወሙ እውን እስር ቤት እዩ። ሕጂ ሰብ ናይ ልቡ እናገበረ ወይ ከዓ እቲ ዝመስሎ ጥራሕ ዘይኮነስ ሓቂ ኢሉ ዝኣመነሉ እንዳተዛረበ ክእሰር ንቡር እዩ። ካብ እንዳሓሰወ እንዳተዛረበ ነይሩ መወዳእቱ ዝእሰር እሞ ምእሳሩ ዘይተርፎ ማለት እዩ። ምክንያቱ እቲ ዋና ገባሪ ሓዳጊና እዩ ዝበልኩሞ ልፍዓት ኣሲርኩም ኣለኹም፣ ካልኦት እውን ተኣስርዎም ነይርኩም ማለት እዩ። ስለዚ ኣብ እሱራት እዮም ዘለዉ፣ ተመሳሳሊ ኩነታት ገጢምዎም ዘሎ። እቶም ደሓና ምሳና ዝድግፉና እዮም ትማሊ ትብልዎም ነርኩም እውን ተታሒዞም እዮም። ኣብዚ ሕጂ ሰዓት what is happening እንድሕር ደኣ ኢልኩም፣ ቮላታይል ዝኾነ ብጣዕሚ ኣዝዩ ሓደገኛ ዝኾነ ኣካይዳ ስለ ዘሎ፣ መን እዩ ክኣስረካ መን እዩ ዘይክኣስረካ ንስኻ ትፈልጦ ተኣምር የለን። እቲ ሓቂ ኢልካ ትኣምነሉ ነገር ምዝራብ ተተኣሲርካሉ ከዓ ባዕልኻ ሓላፍነት ትወስደሉ። ስለዚ ነዚ ጉዳይ እዚ እምበር ኣብ ኣፍሪካ ደኣ እሞ ሕጊ ኣየናይ ሕጊ ኣልዩ ደኣ ኮይኑ፣ ኣይ ግደፍዎም፣ ኣብ ኣፍሪካስ ኣብ ኢትዮጵያ ኣብ ኣየናይ ሕጊ ኣሎ እዩ? ኣብዚ ሕጂ ሰዓት ኣየናይ ሕጊ ከድሕነካ ኣየናይ ሕጊ ዘይከድሕነካ ኢኻ ንስኻ ማለት እዩ። ብሕጊ ተኣማሚንካ ትዛረብን ዘይትዛረብን መን ኮይንካ ኢኻ? መን? ማንም የለን። ንሱ ንኽትከል ኢና ከዓ ንዛረብ ዘለና ንሕና። እቲ ሕጋውነትን ሕግን ሳዕሪሩ ንክወፅእ እዩ እምበር ከምቲ ንስኻትኩም ትብልዎ እከለ ምስ ተኣሰረ ዕልልልልል እከለ ተተወይ ገለ ኣይኮነን። ትግራይ በሉ እንሆ ተጀሚሩልኩም ኣሎ ብተስፋይ ንጉሰ። ፅንሕ ኢሉ ከዓ ጓል ራያ ትበሃል ኣላ ሓንቲ ዕብዲት፣ ንሳ እውን ቀፂላ ናብ ከምዚያት ነገር ከም እትኣቱ ክትርእይዋ ኢኹም። By the way ንጌታቸው ንፃድቃን እውን ናይ ግዜ ጉዳይ እምበር ንሶም እውን ክኣትውዋ እዮም፣ ኣይቐርን። ስለዚ ኣሕዋት ዓበድበድ ትብሉ ዘለኹም ህወሓት እያ ፀገምና፣ ሰንኪ ህወሓት ኢና ተበቲና። ሒዚ ከዓ ናብ ላዛ ትግርኛ ሲ ሓደ ሰብኣይ ኣሎ፣ ከምዚ ኢለ ከምዚ ነይሩ ከለ ከምዚ ህወሓት እንዳሃለወት ለ ምዕራብ ኣይትምለስን ለ ከምዚ እያ ነይራ ለ ለለ እናበለ ለለው ተብልካ ትፍክሮ ዘለኻ ኣብ ላዛ ትግርኛ ለምቅነ ለለ ቢልና ላላ ክነብለካ ኢና ፅባሕ ንጎ ትርኢኻ ፈኸራ ከይመስለካ። ከማኻትኩም ዝመሰሉ ጓሓፋት ሸየጥቲ ሃገር ንሕና። ሓራይ ፅቡቕ እዩ። ሕጂ ነቶም ከምዚ ጌርኩም ኣብ ወፃእ ኮይንኩም ኣብቲ ዓዲ ፍትሒ ኣብቲ ዓዲ ሰላም ኮይንኩም ንስኻትኩም ንዓቶም ሒቶም ፈረንጂ ክትዛረቡ ከለኹም እንታይ ከም ትዛረቡ ኣይፈልጡን እዮም። ማለት ብዛዕባ መን፣ ብዛዕባ ውልቀ ሰብ ትዛረቡ ምዃንኩም ኣይፈልጡን እዮም። ተእስሩ ምህላውኩም ንሰባት ንገለ ማለት ትሬት ኮይንኩም ወይ ከዓ ሓደጋ ኮይንኩም ከም ዘለኹም ንካልኦት ሰባት ሲ ኣይፈልጡን እዮም እቶም ፃዓዱ። ስለዚ ተርጉምካ ምንጋር ከድሊ እዩ፣ ከምቲ ናይ ንበዓል ኢድሪስ ጀበና ዝኣመሰለ ጉዳይ። ምክንያቱ ንስኻትኩም ኣብቲ ውሑስ ዓዲ ኮይንኩም ኣይተቃለስኩምሉ፣ ኣይተማወትኩምሉ፣ ሚድያ ኣይኮንኩምሉ፣ ድምፂ ኣይነበርኩምሉ። ኣብኡ ኮይንኩም ዝብላዕ እንዳበላዕኹም፣ ሃምበርገርኩም ዝሰተኹም እንዳሰተኹም ብፅቡቕ ኩነታት ነቲ ኣብቲ ውሽጢ ዓዲ ከይዱ እንተተቃኒዑ ይቃናዕ ዶ ኾን ኢሉ ዝዛረብ ዘሎ ሰብ ነቲ ሓሳብ ኣለኒ እዩ። እንድሕር ደኣ ሓቂ እንተዘይሳዕሪራሲ ክማጎታ እየ ኢሉ ዝከራኸራን ደድሕሪኣ ዝስዕብን ዘሎ ሰብ ክእሰር ትገብሮ ኣለኹም ማለት እዩ። ዌል እታ መዓልቲ ትነውሕ እምበር እቶም ፃዕዱ እውን ሕጂ ዕፍፍ ኢልዎም ሲ ገለገሊኦም ክፍንዉ ጀሚሮም እዮም ንዓዶም። ያው ከምዚ ዝበለ ሰብ እንዳመዝገብካ ምሃብ እዩ። ንእከለ ዘእሰሮ ከምዚ እንዳገበረ ንእከለ እንዳዛረበ ሕጂ ተርጉሙ። እቶም ትትርጉሙ ሰባት ተርጉምኩም ሃብዎም። እቶም ፃዕዱ ከዓ እንታይ እዮም ገብሩ ማለት እዩ? ዋ ድዩ ንሕና እኮ ጥዑይ ዘረባ ዝዛረብ እዩ ዘሎ መሲልና ነይሩ። ንዓዱ ሲ ከምዚ ከምዚ ኢለ ኣነ እኮ ዓደይ ምንም ነገር ስለዘየለ ጥዑይ ስለዘይኮነ እየ ዝነብር ዘለኹ ኢሉ ተፀጊዑ ንዓና ስለ ዘዳህለለና እዩ እምበር ኢሎም ማለት እዩ። ሽዑ ክጅምሩ እዮም። ሽዓ ትመፅእ ዶ ንስኻ ኣብቲ ሓዊ ሓቢርና ንስሕና። ሓቢርና ንስሕራ፣ ንስኻ እውን ትስሕን ምሳይ፣ ኣነ እውን ይስሕን። ሚኪ ይዝከረካ ዶ ቀደም ትዛረቦ ዝነበርካ ኣብ ወፃእ ኮይንካ ሽዑ ገለ እንዳበልና ማለት እዩ። ዘየፅናሕካዮ ሕጊ፣ ዘየፅናሕካዮ ሕጊ ንስኻ ዘይጥብቅና ዘይቆምካሉ፣ ንስኻ ንሰብ ንክዛረብ ዘይፈቐድካሉ ህሞት ንሓዋርያ እዩ ፀኒሑሲ ካብ ዓድኻ ችር ውፃእ ተባሂልካ ንዓድኻ ትከድ ከለኻ ኣብኡ ይፀንሐካ ማለት ኣይኮነን። ርኢኻያ ዶ ኢድሪስ ጀበና ሒዙ ዘሎ? ሕጂ እንታይ ከም ዝፀንሖ ክፈልጥ ኣሎ። ዓድና ምዕብልቲ እያ፣ ለውጢ ኣለዋ፣ ማይ ኣለዋ፣ ገለ የብል ነይሩ፣ ሕዮ ማይ ክትሰቲ ኢኻ ክብልዎ እዮም። ኣብኡ ደለካን በቃ እንድሕር ከምኡ ትብል ኮይንካ ጥዑይ ዓዲ ኣለካ ኣብኡ ንበር። ንስኻ እውን ክትመፅእ ኢኻ ፅባሕ፣ ሓቢርና ክንስሕና ኢና ይብለካ ኣሎ። ሚኪ ይኹን ኩልኹም ኣብዚ ዘለኹም እዚ ሓቢርና ክንስሕና ኢና። ነዊሕ ግዜ ኣይከድን። እንድሕር ደኣ ብሰላም ፀኒሕና ህይወት ዕድመ ጥዕና እንተሂባትና ማለት እዩ። ንሪኦ ቀረባ ግዜ እዩ ዝኸውን ዘሎ። ምክንያቱ ነገራት ናበይ በቃ ቶታሊ ብጣዕሚ እቲ ምቅያር ስለ ዘይፈለጥኩሞን ስለ ዘይተረዳእኩሞን ኢኹም። ብኣንፃሩ እዚ ድማ ቀዲምካ ነዊሕ ዓመታት ከድካ ዓቂንካዮ፣ ኣብ ውሽጥኻ ሰሪሕኻ፣ ናይ ውሽጥኻ ዝነበረ ነገር ጋሊህኻ፣ ዘየድልዮ ኣካይዳታት ብምልኦም ፀርዮም፣ ምእንቲ እቲ ጉድጓድ መን ከም ዝኣትዎ ኣንዊሕኻ ኣይትኹዓቶ ይብሉ ወለድና። መን ከም ዝኣትዎ ኣይፍለጥን። ኣንዊሕኹም ኣዕሚቕኩም ኣይትኹዓትዎ። ሕጂ ኣነ ኣዕሚቖ ተኹዒተዮ፣ ኣትሊስት ንፅቡቕ ነገር እንድሕር ደኣ ተዛሪበ፣ ዋ ተተኣሰርኩ ፅቡቕ ነገር ተዛሪበ ነይረ ብል። ተዘይኮይነ ከዓ፣ ተዘይተኣሰርኩ ከዓ ኣብቲ ተኣሰርኩሉ ቦታ ሕጊን ሕጋውነትን ዝበሃል ክተክል ሓተኽ ስለ ዝበልኩ ማለት እዩ። ሽዑ ተመሊሱ ንሱ እዩ ዘድሕነካ፣ ሴቭ ዝገብረካ እቲ ሕጊ። ሕጂ ግን ንስኻ እንታይ ትገብር ኣለኻ? ሰባት ሱቕ ኢልካ ንስኻ ብዝተዛረብካዮ መጠን ከምዚ ኢልካ ሓለቓ ኮይንካ ትነብር ከይመስለካ። ኣብዚ ናይ ሚድያ ኮይንካ ሲለ ኣነ እኮ ኣብ ውሑስ ቦታ እያ ዘለኹ፣ ማይክሮፎንካ ሒዝካ ሰልፊ ካብ ዝኾነት ቦታ ናብ ዝኾነት ቦታ እንዳኸድካ እናሃለኻ ሎማዓንቲ እከለ ክእሰር እዩ፣ ተጸቦይና ጽባሕ ገለ ኣሎ። ተተኣሲርካ ንስኻ ኸ? ድምፂ ክንከውን መከራና ክንረክብ ኢና ሽዑ ብሰላም እንተሊእና ማለት እዩ። ድምፂ ንምዃን ኣምላኽ። ሕጂ ተፈራርሐና ዲኻ ዘለኻ? እንታይ ኢኻ ተፈራርሐ ዘለኻ ነቲ ሰብ? ፈሪሑ ዝፈርሐካ ኢኻ ጥራሕ ክትእልሽ ዘለካ እምበር ማለት እዩ። ኣምፂኻሲ ኣብዚ ዋላ ዝፈርሐካ ሰብ የለ። ካልኣይ በቲ ቋንቋ ኣይትቐልድ። ለለ ገለ ኢሉ ተዛሪቡ፣ እዚ ንባዕልኻ ማለት እዩ። ከምዚ ምዕጉርትኻ መሊኡ ዱባ መሲልካ ትዛረቦ ዘለኻ ቋንቋ ለ ይኹን ሃ ይሃልዎ፣ ለልው ይሃልዎ፣ ላላ የብሎ፣ ኩሉ እዚ ጉዳይ እዚ ናይ ወለድና፣ ናትና፣ ናይ ማሕበረሰብና፣ ናይ ኣዴታትና፣ ናይ ኣቦታትና ላህጃን ቋንቋን እዩ። ንስኻ ትቕልደሉ ግዜ የለን። ክእሰር እዩ፣ ተኣሲሩ እዩ ገለ። እወ ክእሰር እዩ እምበር ሰብኣይ እንድዩ። መፂኡ እኮ ኣብዚ ፊት ንፊት እዩ ዝማጎት ዘሎ። ክእሰር እዩ እምበር ከማኻ ዶ ኮይኑ ሃዲሙ ተመሊሱ ብዘለዎ ብኣስመራ ገይሩ ዶ ኮይኑ ወፂዋ? ንስኻ እኮ ውግእ ትኽፈተላ ምስ በሉኻ ኣብዚ እንዳሸንካ እንዳፃሕፃሕካ ዘርከብኮ ዝወፃኻዮ ዓዲ እኮ እዩ። ክእሰር እያ። ንከይእሰር ኣብዚ ክኩሓል ደኣ ኮይኑ መፂኡ እሱ ኮፍ ትነበርካሉ ዓዲ ነይሩ። ናብዚ መፂኡ ዘሎ ንክእሰር ክኸውን ይኽእል። ንዓኻ እዩ ድማ ተተኣሲሩ፣ ንሱ ተኣሲሩ ሲ ፅባሕ ንስኻ እቶም ተወልዶም ቆልዑ ኣብዚ መፂኦም ሲ ንእሽለይ ናይ ዲሞክራሲ ጭላንጭል ተስፋ ድኾን ይህልዎም? ማለት ኩሉ ግዜ ካብ እንዳተኣሰርካ ትነብር ሲ 30 ዓመት ተኣሲርካ ድኾን ነቶም ዝቕፅሉ 300 ዓመታት ዝኾነ ነቲ ማሕበረሰብ ይተርፎ ብዝብል እዩ እምበር ክእሰር እዩ ክመውት እዩ። ከምዚ ኢሉ ሓደ መዓልቲ ትመውት እንዲኻ ክምብል ምባልካ ዶ ክተርፈካ እዩ? ንስኻስ ክንዲ ዱባ ኮይንካ ዝኒኻ ወይ በዚ ጭንቀት እዚ ሰብ እንዳኣሰርካ ትነብር ገለ መሲልካ። ከምኡ ኣይኮነን። ብሱር ተማሃሩ። በቃ ንስኻትኩም ኣመሓይሹ። ዘይተመሓይሹ እንተኮይንኩም ናይ ብሓቂ እቲ ሚድያ ገለመለ ገለመለ ይትረፍኩም። ካሊእ ሸቕል ሸቂልኩም ወይ ከዓ ካሊእ ስራሕ ሰሪሕኩም ብልዑ። እዚ ፕሪንሲፕል ንዘለዎ ፕሪንሲፕል ንዝኾነ ሰብ ማን ኦፍ ፕሪንሲፕል ንዝበሃል ሰብ ክወሃብ ዝኽእል እንታይ ዝበሃል እዩ? ስራሕ እዩ። ትሰርሕዎ እውን ፈሊጥኩም ተትሰርሕዎ እዩ ፅቡቕ ነይሩ። ተኣሲሩ ይብለካ። ኣብዚ ደኣ እንታይ ደኣ ክኩሓል ደኣ ደሊኻ? እንታይ ድዩ ዝዛረብ ፀኒሑ? እወ ቅዋም እንተለካ ትቕዋምካ፣ ሓሳብ እንተለካ ነቲ ሓሳብካ ፀረ ዝኾኑ ሰባት እንተሊኦም ግዴታ ትተኣሳሰር፣ ትፈታታሕ፣ ትእሰር፣ ትፍታሕ ኢኻ። በቃ እዚ ንቡር እዩ። ፈሪሕካዮ ካብዚ እንተምለጥካ ናብ ዝኾነ ቦታ ኣይትኸይድን። ነቲ ዓድኻ ከምዚ ዓይነት ኣርቢትራሪ ኣረስት ከይህልዋ ምእንታን ኢኻ ክትዋጋእ ዘለካ። እዚ ድምፂ ምዃን እዩ። በቲ ዝኸኣልካዮ በቲ ዓቕምኻ። ካብኡ ኸ በቃ ናይ ባዕልኻ ጌርካ ኣለኻ። ፈረሲስ የብፅሕ እምበር ኣይዋጋእን ይበሃል። በቃ ኣብፂሐካ ኣለኹ። ካብኡ ብድሕሪ ኢዳ ፅባሕ ሕጂ ንስኻ ተታሒዝካ ጋማ ጋማ ኢሎሞ ይብል። ብኣራዳ ቋንቋ ጋማ ኢሎሞ ኢሉ። ጋማ ኢሎሞ ጋማ ክብሉኻ እዮም ፅባሕ እውን ማለት እዩ። ጋማ እንተ ኢሎምካ ሓይ ንስኻ ኢኻ ትገብር I don't know። ኡይ ድማ ይብል። ሕጂ ሰብ እንዳመረፅኩም ነቲ ፍትሒ ዘይኮነስ ነቲ ሰብ ህልኾም ምስ ሰብ ይፈርሕዎም እዮም። ንተስፋይ ንጓራያ እዮም ነዚኣቶም እዮም በቃ ኡይ የብልዎም ፀኒሖም ማለት እዩ። ክሳብ ውሽጢ ክሳብ ክንዲ ዝኣክል ድምጥማጥኩም መውፅያትኩም ዘላ ሓንቲ ጓል ኣንስተይቲ እያ። በቃ ስቕ ኢልኩም ንስኻትኩም ሲ ደማሙ መሲልኩም እንዳተሓባእኹም ንትገብርዎ ነገር ንሳ ብግልፂ ኣይፈርሐት ኣይበለት። ኣብ ቅድሚኹም ተዛሪባትኩም ኣብዚ መፅያ ትዛረብ ኣላ። ዋላ ሓንቲ ትፈርሖ ሰብ የብላን ንሳ፣ ተወዲኡ ማለት እዩ። ብኸምኡ ጅግና እያ። በቲ ዝንጥሎ ዝንጥሎ እየ ኣነ ዝወቕሳ። ተዓገሲ፣ መልሓስኪ ሲ ኣደብ ግበርሉ እየ ዝብላ እምበር መሰላ እኮ እዩ። ከምቲ ትብልዋ ዘለኹም እንተኾይኑ ንዓኻትኩም ሲ እንታይ እሞ እዩ፣ በትሪ እውንስ ክውሕደኩም እዩ። ከበድቲ ሰባት ብጣዕሚ ኣነ ዝሪኦ ዘለኹ ዘይንሕና፣ ንሕና እንተሞይትና ዳንዴራ ይብቆላ፣ ካሊእ ሰብ ክነብረላ የብሉን እንተ ዓዲ ትብልዎ ነገር ንስኻትኩም ኣይነበርኩምላን። እቶም ዝነብሩላ ሰባት ክእሰሩላ ክፍትሑላ ፍቐዱሎም። ናይ ሎማዓንቲ ቪድዮ በዚ ዛዚመ ኣለኹ። ሰናይ ግዜ ክኾነልኩም እየ ዝምነ። ጸጽቡቕን ከየስምዓና ልዋም ቅንያት ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።